ዓመት መጸ ብጠሊ ክራማት ተሰኒዩ ንዘለና ባህላዊ ስነ ጥበባውን ዕቑር ጸጋታትን ሃገርና ሓቒፉ ዝቐርብን ቱሪዝማዊ ስሕበት ዝፈጥርን ሃገራዊ ጽምብልና ፈስቲቫል እዩ። ኣብዚ ናይ ሎም ዓመት ፈስቲቫል ሃገራውያን ትካላት ዝደለብኦ ምዕባለታትን ፍርያተንን ብቐረባ ንህዝቢ ንምልላይ ባይታ ፈጢረን ኣለዋ። ብዛዕባ እዚ ወኪል ኤሪና ሳሙኤል ተኪኤ ንዘዳለወቶ ጸብጻብ ብርሃን ዓለ መስቀል። ቀጽሪ ኤክስፖ ኣእንጊድዎ ኣብ ዘሎ ሃገራዊ ፌስቲቫል 11 ሃገራውያን ትካላት ዕማማተንን ፍርያተንን ንህዝቢ የላልያ ኣለዋ። እተን ብኣካልን ስእልን ፍርያተን ዘቕረባ ትካላት ሽዱሽተ ኣብ ዕደና ዝነጥፋ ዝርከብአን ኮይነን፣ ፋብሪካ መድሃኒት ኣዘል፣ ፋብሪካ ስፌት ክዳውንቲ ሓዋሻይት፣ ፋብሪካ ምልፋዕ ቆርበት ኣስመራ፣ ትካል ማዕድን ቢሻን ዛራን፣ ትካል ስራሓት ጽርግያ ኣስቤኮ፣ ትካል ማርሞ ቦግላስን ካልኦትን ከም ዘጠቓልላ ካብ ኣወሃሃዲት ሽማግለ በዓላት ዝተረኽበ ሓበሬታ የነጽር። ንንጥፈታት እተን ትካላት ካብ ዝተዓዘቡ ኣቶ ስዒድ እስማዒልን መንእሰይ ኣድያም ነጋሽን ኣብ ዝሃብዎ ሓበሬታ፣ እተን ትካላት ብዛዕባ ዘካየድኦ ስራሕን ፍርያተንን ሙሉእ ኣፍልጦ ክረኽቡ ምኽኣሎም ከም ዘሐጎሶም ጠቒሶም፣ ኣብ ምድንፋዕ ቁጠባ ሃገር ዝህልወን ተራ ቀሊል ከም ዘይኮነ ሓቢሮም። እዘን ትካላት ኣቕሪበንኦ ዘለዋ ብጣዕሚ ንምስገን ጽቡቕ እዩ። ናይ ብሓቂ ካብቲ ዝሓለፈ ግዜ ሲ ብጽቡቕ ተመሓይሹ ንሰብ ብዝርድኦ መገዲ ገይሮም ኣቕሪቦሞ ስለ ዘለዉ፣ ከምኡ ንዝቕጽል ግዜ ነቲ ሰብ ምልላይ ክቕጽልዎ ተስፋ ገብር። ካብ ትካል ኣዘል ኣቶ ስምኦን ፍስሃየ፣ ከምኡ እውን ካብ ፋብሪካ ምልፋዕ ቆርበት ኣስመራ መንእሰይ ሱምያ መሓመድን ኣብ ዝሃብዎ ሓበሬታ፣ ፍርያተን ጠለባት ሃገር ኣብ ምምላእ ልዑል ኣስተዋጽኦ ከም ዘለዎ ብምሕባር፣ ንፍርያተን ብዝምልከት ካብ ነጋድያን ዝረኽብዎ ርእይቶ ዘተባብዕ ምዃኑ ኣብሪሆም። እቲ ኣብቲ ትካል ዝፈሪ መድሃኒታት ከም ሳምፕል ኩሉ ቀሪቡ ኣሎ። ተወሳኺ እቲ ነዚ መድሃኒት ንምስራሕ ዝሕለፍ መስርሕ ማለት እዩ፣ እቲ ኣሰራርሕኡ ብስእላዊ ኣገባብ ቀሪቡ ኣሎ። እቲ ንምፍራዩ ጥራሕ ዘይኮነ፣ እቲ ንምቁጽጻር ብቕዓቱ ዝምልከት መስርሕ እውን ብምሉኡ ቀሪቡ ኣሎ ማለት እዩ። ካብ ኣወሃሃዲ ሽማግለ በዓላት ኣቶ ዓብደልዋስዕ ኢብራሂም ኣብ ዝሃቦ ሓበሬታ፣ እቲ ቀንዲ ዕላማ ነተን ትካላትን ፍርያተንን ምስ ህዝቢ ምልላይ ምዃኑ ብምጥቃስ፣ ኣብ መጻኢ ካልኦት ትካላት እውን ብተመሳሳሊ ፍርያተን ከም ዘቕርባ ክግበር ምዃኑ ኣረዲኡ። ብተመሳሳሊ ብመንእሰያት ዝተዳለወ ምህዞን ሰንዓን ኣካል ናይቲ ኣብ ቀጽሪ ኤክስፖ ዝእንገድ ዘሎ ሃገራዊ ፌስቲቫል እዩ። እዚ ብውዑዕ መንፈስ ንመበል ሻድሻይ መዓልቱ ቀጺሉ ውዒሉ ዘሎ ፌስቲቫል ቀዳም 23 ነሓሰ እዩ ክዛዘም። ብዛዕባ እዚ ኤልሳ ተስፋማርያም ተወሳኺ ጸብጻብ ኣለዋ። ኣብ ሃገራዊ ፈስቲቫል ቀሪቡ ዘሎ ምህዞን ሰንዓን እናማዕበለ ንዝመጽእ ዘሎ ዓቕምን ተበላሕነትን መንእሰያትና ዘጉልሕ ምዃኑ ካብ ውሽጢ ሃገርን ወጻእን ዝመጹ ተሳተፍቲ ገሊጾም። ንሳቶም ኣብ ዝሃብዎ ርእይቶ፣ ዝቐረቡ ምህዞታት ኪኖቲ ኣብ ምምዕራግ እቲ ፈስቲቫል ዘለዎ ተራ፣ ንብቕዓትን ናይ ምግባር ዓቕምን መንእሰያት ኤርትራ ዘንጸባርቕ ህያው ስራሕ ምዃኑ ብምጥቃስ፣ ንዝበለጸ ዕዮ ሕብረተሰብ ብንዋት ይኹን ብምኽሪ ኣብ ምትብባዖም ክዋሳእ ተላብዮም። ኩለን ጽቡቓት እየን፣ ጽቡቕ እዩ። ኣኺልና ክብሉ ዘይኮነሲ፣ ነዚ ነገር እዚስ መሊሾም ከማዕብልዎ ብጣዕሚ ይላቦ። ተንቀሳቓሲት ክሽነ ዝመሃዘ መንእሰይ ኤርምያስ ሓጎስ፣ ሑጻን ሕሩጭን ኣብ ምንፋይ እተገልግል መሳርሒ ዝመሃዘ መንእሰይ መዓርግ ፍስሃየን፣ ካብ ጸሓይን ንፋስን ጸዓት ብምምንጫው ንሞባይልን ላምፓዲናን እተገልግል መሳርሒ ዝመሃዘ መንእሰይ ቢንያም ዮሴፍን ብወገኖም፣ ካብዚ ንላዕሊ ንምብርካት ብቕዓት ከም ዘለዎም፣ እንተኾነ ግን ሕጽረት ገንዘባዊ ዓቕሚ ስለ ዘለዎም ድማ ሓገዝ ከም ዘድልዮም ገሊጾም። መብዛሕትኡ ግዜ ኣብ ህንጻ ክነፍዩ ተኾይኖም ክልተ ሰብ ጌርካ እዩ ዝንፈ። ካብ ብኽልተ ሰብ ዝንፈ ብሓደ ሰብ ዝንፈ ተጠቂምካ ማለት እዩ። ካብ ሃልኪ ገንዘብን ሃልኪ ጉልበትን ተድሕን ማለት እዩ። መንፊት ቀያይርካ ኸኣ ዝኾነ ዓይነት ዝንፈ ትነፍየላ ማለት እዩ። ፍሩይን ደቂቕን በበይኑ ኸኣ ተውጽኦ ማለት እዩ። ሰለስተ ዓይነት ንግልገለላ መምልኢ ቻርጅ እያ። እዚኣ መምልኢ ቻርጅር ኣብ ግዜ ጸሓይ ጸሓይ ነውጽእ ማለት እዩ። እዛ ሶላር ንጥቀመላ። ኣብ ግዜ ንፋስ ከኣ ኣለና እዚ ቬንቲሌተር፣ እቲ ዲናሞ ምስ ዝህር ሓይሊ እዩ ዝፈጥር ማለት እዩ። ተወሳኺ ሳልሳይ እውን ኣለና፣ ኤሌክትሪክ ጌርና ንመልእ ማለት እዩ። እዚኣ ብሰለስተ ዓይነት ጌርና ብንፋስ፣ ብጸሓይ፣ ብኤሌክትሪክ ጌርና ቻርጅና ንመልእ ማለት እዩ። መሃዝትን ሰናዕትን እቶም ቀንዲ ደረኽቲ ንለውጢ እዮም ዝበለ ኣካያዲ ናይቲ መደብ ኣቶ ሳሙኤል ገብረ ኣዶናይ፣ እቲ ቀሪቡ ዘሎ ትሕዝቶ ኣብ መካኒካዊ፣ ኤሌክትሪካዊ፣ ዲጂታል መጻሕፍትን ካልእን ዘተኮረ ከም ዝኾነ ጠቒሱ፣ ኣካል ናይቲ ሰብኣዊ ዓቕምኻ ብምምዕባል ናብ ዝለዓለ ደረጃ ንምስጓም ዝካየድ ንጥፈት ኮይኑ ዘተባብዕ ከም ዝኾነ ኣብሪሁ። እዚ ከም ዝኣመሰለ ዓይነት ክእለታት እንድሕር ተጠራኒፉ፣ ናብ ምሁራዊ ብቕዓት ወይ ከዓ ናብ ሓደ ተጨባጢ ብቕዓት ክበጽሕ ይኽእል እዩ። እቲ ኢንዳስትሪ፣ እቲ ፋብሪካ፣ እቲ ቢንቶ፣ ናይ ኢንፍራስትራክቸር ኩሉ ነገራት ከማን በዚኦም ሰባት እዩ ዝስራሕ ማለት እዩ ጽባሕ። ስለዚ ደራኺ ተራ እንተዘይኮነስ ቀንዲ ረቋሒ እዩ እውን በሃላይ እየ። ባዕሎም ክብገሱ ከለዉ ኣነስ ከምዚ ክገብር እየ ዝብለካ ክመጽእ እንከሎ ንዑ ምድፋእ ጥራሕ እዩ ዘለካ ማለት እዩ። ክትቅርበሉ ኸኣ ኣለካ መሳርሒታት። ንዓኣ ኸኣ ናብ ዝለዓለ ደረጃ ከተብጽሓ ኣለካ።